ሰላም ሰላም ሕዋተይ ከመይ ቀኒኹም? ንሎም ከ ቀሪበልኩም መፅኤ ዘለኹ ናይ ጣጢዕ ፀብሕን ጁስን የኸዳሉ ትፈትዋ ከዓ ተስፋ ገብር እቶም ሳብስክራይብ ዘይገበርኩም ከዓ ሳብስክራይብ ምግባር መደባት ክትከታተሉ ትኽእሉ ንሕጂ እዚ ቀሪበልኩም ኣለኹ ይቕኒለይ ንጣጢዒ ከዓ ጁሰይ ዝሒላላ ሕጂ ምስኡ ዘድልየኒ ስቤዛ ብዙሕ ኣይድልየንን እዩ። ሽጉርቲ ሓንቲ ክጥቀመ ኮሚደረ ሓንቲ ንፍርቅን ተጠቂመ ኣለኹ። ዝንጅብልን ሽጉርቲ ፃዕዳን ንጣጢዕ ከዓ ተጠቂመ ኣለኹ። ጥሒነ ኣዳለዩ ኣለኹ። ሕጂ መጀመርያ ሽጉርተይ ክቆሊ እየ። ዝንጅብል ከዓ ንቐልዎ ምስኡ። ማይ ምስ ፀረረልና ከዓ ዘይቲ ንገብረሉ። ክልተ ማንካ ገይረሉ ኣለኹ። ፅብቅ ጌርና ከዓ ንቐልቦ። ሽጉርቲ ፃዕዳውን ሓደ ማንካ ምስኡ ንቐልቦ ንኽእል ኢና። ሕጂ ምስ ተቐለወልና ከዓ ኮሚደረና ንእትዎ ብሓንሳብ ንቐልዎ። ጨው ከዓ ንገብረሉ። ኣዝያ ገይረ ክብፅብፅን ሰለስተ ማንካ ተጠቂመ ኣለኹ። ማይ ዝሑል እንዳገበርኩ ከዓ ፅቡ ገይረ ብሓንሳብ ኢና ስተይ ንገብሮ። ማይ በብቅሩብ እንዳገበርና ከይዕንኩረና ፅቡቅ ገይሩ ምስ ለስለሰልና ከዓ ኣቅጥን ኢና ክነብሎ።
ሕጂ ስለ ዳውስኮ ጽቡቅ ገይረ ስለስለሰ ቲያ ዊስክ ገይረ ክዘርጎ እየ ቀጤ ማይ እንዳገበርኩ ከምዚ ገርና ኣቅጥናቢልና ና ንእቶ በርበረ ፀሊም ካ ቁሩብ ክንገብረሉ እየ መቐረቱ እጂ ፅቡቅ ጌራ ተቆልያ ትልና ኣላ እንጣጢዕና ንእቶ ፅቡቅ ጌርና ህውስውስ ነብሎ ስጋ ትበስለልና ከዓ ጦቅ ነብላ ሕጂ ከዓ ጁስ ከዳልየ ስጋ ትፈልሐለይ ኣብ ፍርጅ ከቅምጦ ምእንታን ክዝሕለለይ ጁስ ከዳልየ ሰለስተ ማንካ እየ ተጠቂመ ፅቡቅ ጌርና እስካብ ድልስልስ ከዓ ልክዕ ከምኡ ጌርና ንሃርሞ ፅቡቅ ጌርና ከዓ ነውጥኖ ማሽን እውን ክንጥቀም ንኽእል ኢና እንተደሊና ብዙሕ እንድሕር ኮይኑ ማሽን ንጥቀም ንኽእል ኢና። ሽኮር ከዓ ሓደ ማንካ ንጥቀም። ጨው ከዓ ቆሩብተይ መቕረቱ ጥዑም ስለ ትገብሮ ብሓንሳብ ንሓዋውሶ ትጋብ ፀብሕና ንበስለልና ኣብ ፍርጅ ክእቲ ወይ ክዘሕለለይ እጂ ማዕድና ንቅርቦ እንታጥዒ ከዓ ጁሰይ ዝሒላላ